ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 18 መጋቢት ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታት ክፍልም። ኣብ ወጻኢ ናብ ዝነብሩ ዜጋታት ዝቐንዐ ኣብ ዝተፈላለየ መዳያት ሕጊ ዘተኮረ ሰሚናር ብማንዛ ተኻይዱ። ጨንፈር ትምህርቲ ዞባ ማእከል ውጽኢት ትምህርቲ ዝግምግም ርክብ ኣካይዱ። ኣብ ገልዓሎ ዝናብ ኣብ ጥሪትን ሃብቲ ገረብን ከቢድ ጉድኣት ኣውሪዱ። ፕሬዚደንት ቻይና ናብ ሩስያ ዑደት ከካይድ ምዃኑ ሚኒስትርታት ጉዳያት ወጻኢ ክልቲአን ሃገራት ሓቢሮም። ፖላንድ ፍርያት ኣሜሪካ ዝኾነ ጸረ ሚሳይል ቴክኖሎጂ ሂማርስ ኣብ ወሰናስን ሩስያ ከም እትተክል ኣፍሊጣ። ፍርያት ዕጸ ፋርስ ኣብ ዝሓለፈ 3 ዓመታት ብደረጃ ዓለም ብዝለዓለ መልክዑ ከም ዝወሰኸ ተገሊጹ። ዝርዝር ዜና። ብምኽንያት ካልኣይ ሃገራዊ ቅነ ኣፍልጦ ሕጊ ኣብ ወጻኢ ናብ ዝነብሩ ዜጋታት ዝቐንዐ ኣብ ዝተፈላለየ መዳያት ሕጊ ዘተኮረ ሰሚናር ብማንዛ ተኻይዱ። ብመልክዕ ዜናዊ ጸብጻብ ዝተዳለወ ትሕዝቶ ኣሎ፣ ኣዲብ ዓብዱ ከቕርቦ እዩ። ሚኒስትሪ ፍትሒ ብምኽንያት ካልኣይ ሃገራዊ ቅነ ኣፍልጦ ሕጊ ኣብ ወጻኢ ናብ ዝነብሩ ዜጋታት ዝቐንዐ ኣብ ዝተፈላለየ መዳያት ሕጊ ዘተኮረ ናይ ማንዛ ሰሚናር ትማሊ 17 መጋቢት ወዲቡ። ኣብዚ ብሚኒስተር ፈውዝያ ሃሽም ዝተኸፍተን ካብ ኩሉ ኩርናዓት ዓለም ልዕሊ 500 ዜጋታት ዝተሳትፎን ን2 ሰዓትን ፈረቓን ዝቐጸለ ሰሚናር ኣብ ሕግን ልምዓትን ከምኡውን ባህላዊ ተዛማድነት ሰብኣዊ መሰላት ኣብ ዝብሉ ዛዕባታት ሰፊሕ መብርሂ ተዋሂቡ። ሞያውያን ሕጊ ኣቶ ናትናኤል ፍጹምን ኣቶ ሴም እያሱን ኣብ ዘቕርብዎ ኣብ ሕግን ልምዓትን ዘተኮረ መጽናዕታዊ ጽሑፍ፣ ኣብ መንጎ ሕግን ልምዓትን ዘሎ ዝምድናን ኣገዳስነት ሕጊ ኣብ ልምዓትን፣ ከምኡውን ኣብ መንጎ ሕግን ልምዓትን ኣብ ዘሎ ዝምድና ኣገደስቲ ዝኾኑ ክብርታት ኤርትራ ማለት ርእሰ ምርኮሳ፣ ማሕበራዊ ፍትሕን ናጻ ሕርያን ኣብ መደባት ልምዓት ብኸመይ መንገዲ ክትግበሩ ከም ዝግባእ ብዝርዝር ኣብሪሆም። ባህላዊ ተዛማድነት ሰብኣዊ መሰላት ብዝብል ኣርእስቲ መግለጺ ዝሃበ ኣቶ ኣማን ህብትዝጊ ብወገኑ፣ ኣብ ዓለም ከም ኣድማሳውያን ኣብ ኩለን ሃገራት ንኹሉ ሰብ ብማዕረ ክትግበሩ ከም ዝግብኦም ዝጥቀሱ ሰብኣዊ መሰላት ብዓይኒ ኣድማሳውነት ዘይኮነ ብባህላዊ ተዛማድነት ክረኣዩ ከም ዘለዎም ጠቒሱ፣ ሰብኣዊ መሰላት ብመንጽር ክብርታት ናይ ዝትግበረሉ ሕብረተሰብ ክረአ፣ ነዚ ክውን ንምግባር ድማ ክብርታት ሕብረተሰብ ብንጹር ምልላይ ኣገዳሲ ምዃኑ ኣነጺሩ። ተሳተፍቲ ንዝቐረበ መግለጺታት ድሕሪ ምምስጋን፣ ኣብ ዝቐረበ ዛዕባታት ተወሳኺ መብርሂ ኣብ ዝደልዩሉን ክሕግዙሉ ኣብ ዝኽእሉ መዳያትን ዘተኮረ ሕቶታትን ርእይቶታትን ኣቕሪቦም። ኣብ መወዳእታ ሚኒስተር ፈውዝያ ሃሽም ንተሳተፍቲ ስለ ተሳትፎኦምን ተገዳስነቶምን ኣመስጊና። ጨንፈር ትምህርቲ ዞባ ማእከል፣ ሓለፍቲ ኣሃዱታት ኣብያተ ጽሕፈት ትምህርቲ ንኡስ ዞባታት፣ ኣመሓደርቲ ንኡስ ዞባታትን ዕዱማትን ዝተሳተፍዎ ገምጋም ብ16 መጋቢት ኣካይዱ። ሓላፊ ጨንፈር መምህር በላይ ሃብተጋብር ኣብ ዘስምዖ ቃል፣ ኣብ ቀዳማይ ፍርቂ ዓመተ ትምህርቲ 2022-2023 ኣብ ዝተመዝገበ ውጽኢት ተምሃሮ ምርኩስ ብምግባር፣ ሃጓፋት ምልላይን ብልጫታት ምዕቃብን ንውጽኢታውነት መስርሕ ምምሃርን ምስትምሃርን ኣገዳሲ ከም ዝኾነ ገሊጹ። ሓለፍቲ ኣብያተ ጽሕፈት ትምህርቲ ኣብ ንኡስ ዞባታት ኣብ ዘቕረብዎ ጸብጻብ፣ ትምህርቲ ኣብ ግቡእ ግዜኡ ከም ዝጀመረ ጠቒሶም፣ ምስ ሓለፍቲ ኣብያተ ትምህርቲ ርክባት ብምግባር ተሪፉ ንዘሎ ግዜ ኣድላይ ምድላዋት ከም ዝተገብረ ኣብሪሆም። ኩለን ኣብያተ ትምህርቲ ኣብ ኩነታት ምቁራጽን ብኩራትን ተምሃሮ ዕቱብ ጠመተ ብምግባር፣ መምህራን ጸገማት ተምሃሮ ኣለልዮም ንምግትኡ ክሰርሑ፣ ከምኡውን ኣብ እዋን ትምህርቲ ንመምህራን፣ ሱፐርቫይዘራትን ሓለፍቲ ኣብያተ ትምህርትን ስልጠናታት ክውደብ ለበዋታት ቀሪቡ። ኣብ መወዳእታ፣ ኣብ ምምሕዳር ዞባ ማእከል ዋና ዳይረክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርግሽ ዝቐረበ ጸብጻብ ኣብ መጻኢ ክግበር ብዛዕባ ዘሎ ሓላፍነት ዘሰክም ምዃኑ ጠቒሱ፣ እቲ ጉዳይ ንሚኒስትሪ ትምህርቲ ጥራይ ዝግደፍ ስለ ዘይኮነ፣ ኩሉ ኣካል ሕብረተሰብ እጃሙ ከበርክት ተላብዩ። ብቕዓት ተምሃሮ ንምሕያል ተራ ወለዲ፣ ተምሃሮን መምህራንን ክዓዝዝ ኣብ ንኡስ ዞባታት ተሰነይን ባጽዕን ኣብ ዝተኻየደ ኣብ ምሕያል ትምህርቲ ዘተኮረ ርክባት መዘኻኸሪ ቀሪቡ። ኣብ ተሰነይ ኣብ ዝተኻየደ ገምጋም፣ መጠን ምሕላፍ ተምሃሮ ኣብ ኩሉ ደረጃታት ብማእከላይ ገምጋም ኣስታት 73 ሚእታዊት ምዃኑ፣ ኣብ ሻድሻይ ክፍሊ ዝተራእየ ትሑት ውጽኢት ንምምሕያሽ ድማ ጻዕርታት ከም ዝካየድ ተሓቢሩ። ዕብየት ዘርኢ ዘሎ ተሳታፍነት ደቂ ኣንስትዮ፣ ከምኡውን ኣበርክቶ ኮሚቴ ወለዲ ኣብ ምፍታሕ ጸገማት መምህራን፣ ጽገና ሰደቓታትን ብእወታ ዝግለጽ ምዃኑ ዝሓበረ ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር ሱራፊኤል ክፍለገርግሽ፣ ትሑት ምክትታል ወለዲ፣ ሕጽረት መጽሓፍትን ዋሕዲ መምህራንን ዕቱብ ስራሕ ከም ዘድልዮ ኣገንዚቦም። ኣብ ንኡስ ዞባ ባጽዕ ኣብ ዝተገብረ ተመሳሳሊ ገምጋም ድማ፣ ኣብ መባእታን ካልኣይን ደረጃ ኣተባባዒ ውጽኢት ከም ዝተመዝገበ፣ መጠን ምሕላፍ ብማእከላይ ገምጋም ልዕሊ 84 ሚእታዊት ምዃኑ፣ ኣብ መባእታን ማእከላይን ደረጃ ብዝሒ ተማሃሮ ዕብየት ከርኢ እንከሎ፣ ኣብ ካልኣይ ደረጃ ከም ዝነከየ፣ ከምኡውን ብዝሒ ምትራፍን ምቁራጽን ኣብ መባእታን ካልኣይን ደረጃ ክጎድል እንከሎ፣ ኣብ ማእከላይ ደረጃ ግና ከም ዝዛየደ ተገሊጹ። ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር እስማዒል ሳልሕ ኣብ ዝሃቦ መግለጺ፣ ተመዝጊቡ ዘሎ ውጽኢት ንዝያዳ ስራሕን ጻዕርን ዝድርኽ ምዃኑ ብምጥቃስ፣ ዘሎ ጸገማት ፍታሕ ንኽረክብ ውህደት ተማሃሮ፣ መምህራንን ወለድን ልዕሊ ካልእ እዋን ክብርኽ ጸዊዑ። ኣብቲ ንኡስ ዞባ እርጋን ህንጻ ኣብያተ ትምህርቲ፣ ጽበት መምሃሪ ክፍልታት፣ ዋሕዲ ሰደቓታትን ዋሕዲ መጻሕፍትን ገለ ካብቶም ቀንዲ ብድሆታት ምዃኖም እውን ተጠቒሱ። ኣብ ንኡስ ዞባ ማይ ምነ ምምሕዳራት ከባቢ ዓዲ ሓንሰን ማይ ጎርዞን ጥዕና ኣደን ዕሸልን ንምውሓስ ጎስጓስ ተኻይዱ። እቲ ጎስጓስ ብመሰረት ጸብጻብ ትካላት ጥዕናን ተርእዮ ሕማማትን ከም ዝተኻየደ ዝሓበረ ሓላፊ ኣገልግሎት ጥዕና ነርስ ሙሉጌታ ገብረ ዮሃንስ፣ ብቐንዱ ኣዴታት ክገብርኦ ኣብ ዝግበአን ክንክን ቅድምን ድሕርን ሕርሲ፣ ክትትል ክታበትን ውጥን ስድራ ቤትን ከምኡውን ካብ እንስሳ ናብ ሰብ ዝመሓላለፉ ሕማማት ኣብ ምክልኻልን ምሕካምን ዘተኮረ ምንባሩ ገሊጹ። ኮም ማእከል ዝገበረ ከባብያዊ ጽሬት ብዝምልከት ድማ ነርስ ሙሉጌታ፣ ትግባረ ናይቲ መደብ ኣብ ገጠራት 100 ሚእታዊት እኳ እንተበጽሐ፣ ኣብ ተጠቃምነትን ምጽጋን ዝተበላሸወ ዓይኒ ምድርን ቆላሕታ ስለ ዘድሊ ጎስጓስ የካይዱ ከም ዘለዉ ሓቢሩ። ወኪል ጥዕና ሮቤል ሓድጉ ብወገኑ፣ ተራ ጽሬት ኣከባቢ ኣብ ምክልኻል ሕማማት ብሓፈሻ፣ ዓሶ ድማ ብፍላይ ድሕሪ ዝሃቦ መብርሂ፣ ናሙስያ ኣብ ግቡእ መዓላ ክውዕል፣ ሰሙናዊ ከባብያዊ ጽሬት ድማ ብስሩዕ ክካየድ ኣዘኻኺሩ። ኣብ ንኡስ ዞባ ገልዓሎ ብ13 መጋቢት ኣብ ሰዓታት ድሕሪ ቀትሪ ዝሃረመ ብርቱዕ ዝናብ ኣብ ጥሪትን ኣግራብን ከቢድ ጉድኣት ኣውሪዱ። እቲ ካብ ሰዓት 3 ክሳዕ ሰዓት 4 ድሕሪ ቀትሪ ዝቐጸለ ዝናብ ዘስዓቦ ብርቱዕ ውሕጅ ኣስታት 40 ጥሪት ክውሰዳ እንከለዋ፣ 700 ዓበይቲ ኣግራብ ካብ ሱሮም ከም ዝተበንቆሩ ወኪል ኤሪና ሓቢሩ። ብዘይካዚ፣ መንበሪ ኣባይትን ትካላትን ኣብያተ ጽሕፈትን ብውሕጅ ከዕለቕልቕ እንከሎ፣ ኣብ ክልተ ዒላታት ተተኺሉ ዝነበረ ጸሓያዊ ጸዓት ከፊላዊ ጉድኣት ከም ዝወረዶ ክፍለጥ ተኻኢሉ ኣሎ። ዝኸበርኩም ተኸታተልትና፣ ቀጺሉ ዝቐርብ ኣህጉራዊ ዜናታት እዩ። ንምክትታልኩም ደጊምና ብኽብሪ ንዕድም። ፕሬዚደንት ቻይና ሺ ጂንፒንግ ዝመጽእ ሰሙን ናብ ሩስያ ዑደት ከካይድ ምዃኑ ሚኒስትሪታት ጉዳያት ወጻኢ ክልቲኤን ሃገራት ኣፍሊጦም። ኣብቲ ካብ 20 ክሳዕ 22 መጋቢት ዘካየዶ ዑደት፣ ፕሬዚደንት ሺ ጂንፒንግ ምስ ፕሬዚደንት ቭላድሚር ፑቲን ኣብ ምምዕባል ስትራቴጂያዊ ዝምድናታት ክልቲኤን ሃገራት ክዝቲ መደብ ኣሎ። ብዘይካዚ፣ ክልቲኦም መራሕቲ ሓያሎ ስምምዓት ክኽትሙ ትጽቢት ይግበረሎም። ፕሬዚደንት ሺ ጂንፒንግን ፕሬዚደንት ቭላድሚር ፑቲንን ኣብ ጉዳይ ኲናት ዩክሬን ከምኡውን ኣብ ዞባውን ዓለማውን ዛዕባታት ክዘራረቡ ምዃኖም ይቃላሕ ኣሎ። ክልቲኦም መራሕቲ ኣብ 2019 ሓንሳብ፣ ኣብ 2022 ድማ ክልተ ግዜ ተራኺቦም ከም ዝተዘራረቡ ጸብጻባት ይጠቕሱ። ዲፕሎማስያውን ቁጠባውን ዝምድናታት ቻይናን ሩስያን እናደንፈዐ ይመጽእ ከም ዘሎ ይግለጽ። ኲናት ዩክሬን ብሰንኪ ምትእትታው ኪዳን ሰሜን ኣትላንቲክ ኔቶ እናኸረረ ኣብ ዝመጻሉ ዘሎ እዋን፣ ኣባል እቲ ኪዳን ዝኾነት ፖላንድ ናብ ዩክሬን ነፈርቲ ውግእ ክትልእኽ ምዃና ኣፍሊጣ። ፕሬዚደንት ፖላንድ ኣንደርዜጅ ዱዳ፣ ሃገሩ ኣብዚ ቀረባ መዓልታት ሚግ 29 ዝዓይነተን ኣርባዕተ ነፈርቲ ውግእ ክትሰድድ ምዃና ገሊጹ። በዚ ድማ ኣቐዲማ ታንክታት ናብ ዩክሬን ዝሰደደት ፖላንድ፣ ናብታ ሃገር ነፈርቲ ውግእ ዝለኣኸት ናይ ፈለማ ኣባል ኔቶ ኮይና ኣላ። እዚ ከምዚ ኢሉ እንከሎ፣ ስሎቫኪያ እውን ነዚ ናይ ፖላንድ ስጉምቲ ክትስዕቦ ምዃና ሓቢራ። ናብ ዩክሬን ገዚፍ ወተሃደራዊ ደገፍ ክትልእኽ ዝጸንሐት ኣሜሪካ ግን ነፈርቲ ከም ዘይትሰድድ እያ ትገልጽ ዘላ። ኣቐዲሙ ናብ ዩክሬን ካብ ዝተላእከ ኣጽዋር ሃገራት ምዕራብ ከተዕኑ ዝጸንሐት ሩስያ፣ ፖላንድን ስሎቫኪያን ዝሰደአን ነፈርቲ ከም እተዕንወን እውን ኣቃሊሓ ኣላ። ናብ ዩክሬን ዝለኣኽ ዘሎ ገዚፍ ኣጽዋር ቀንዲ ጠንቂ ምንዋሕን ምዕባይ ክሳራታትን ናይቲ ዓመቱ ኣሕሊፉ ዘሎ ኲናት ምዃኑ ይጥቀስ። ፖላንድ ፍርያት ኣሜሪካ ዝኾነት ሂማርስ ዝተሰመየ ጸረ ሚሳይል ቴክኖሎጂ ምስ ሩስያ ኣብ ዘዳውባ ከባቢታት ክትልእኽ ከም እትተክል ኣፍሊጣ። ሚኒስተር ምክልኻል ፖላንድ ትማሊ 17 መጋቢት ኣብ ዝሃቦ መግለጺ፣ እቲ ስጉምቲ ካብ ሩስያ ክመጽእ ንዝኽእል ተጻብኦ ንምምካን ዝዓለመ ምዃኑ ሓቢሩ። ብዘይካዚ፣ ተወሰኽቲ 500 ሂማርስ ንምዕዳግ ዘቕረቦ ጠለብ ብዋሽንግተን ተቐባልነት ከም ዝረኸበ ዝጠቐሰ ሚኒስትሪ ምክልኻል ፖላንድ፣ እቲ ዘመናዊ ኣጽዋር ኣብ ምድልዳል ናይ ምክልኻል ዓቕሚ ሃገሩ ወሳኒ ምዃኑ ገሊጹ። ሂማርስ ካብ ምክልኻል ሓሊፉ ኣብ መጥቃዕቲ እውን ክውዕል ከም ዝኽእል ዝጠቐሰ ሚኒስትሪ ምክልኻል ሩስያ፣ ኪዳን ሰሜን ኣትላንቲክ ኔቶ ኣብ ከባቢ መዓስከር ሓይሊ ባሕሪ ሩስያ ተደኲኑሉ ዝርከብ ዞባ ካሊንግራንድ ዝገብሮ ዘሎ ምስፍሕፋሕ ረፋሕ ዕሽሽ ኢልካ ዝሕለፍ ከም ዘይኮነ ኣጠንቂቑ። ፖላንድን ካልኦት ሃገራት ዞባ ባልቲክን ልዕሊ 28 ቢልዮን ዶላር ዝኾነ ኣጽዋር ኣሜሪካ ክዕድጋ ምምሕዳር ዋሽንግተን ኣብ ዝሓለፈ ወርሒ ለካቲት ከም ዘፍቀደ ዝዝከር እዩ። ዞባ ካሊንግራንድ ምስ ካልእ ክፋል ሩስያ ዘይትራኸብ ኣካል ሩስያ ክትከውን እንከላ፣ ብሸነኽ ምዕራብ ምስ ፖላንድ፣ ብሸነኽ ምብራቕ ድማ ምስ ሊትዌንያ ትዳወብ። ኪዳን ሰሜን ኣትላንቲክ ኔቶ ዝገብሮ ዘሎ ምስፍሕፋሕ ቀንዲ ጠንቂ ምውላዕ ኲናት ዩክሬን ምዃኑ እዩ መንግስቲ ሩስያ ብተደጋጋሚ ከነጽር ጸኒሑ። ፍርያት ዕጸ ፋርስ ኣብ ዝሓለፈ ሰለስተ ዓመታት ብደረጃ ዓለም ብዝለዓለ መልክዑ ከም ዝወሰኸ ጸብጻባት ውድብ ሕቡራት ሃገራት ገሊጾም። ብመሰረት እቶም ጸብጻባት፣ ፍርያት ዕጸ ፋርስ ካብ 2020 ክሳዕ 2022 ብልዕሊ 35 ሚእታዊት ከም ዝወሰኸ ተፈሊጡ። ብዘይካዚ፣ ብደረጃ ዓለም ማእከል መሸጣታት ዕጸ ፋርስ ኣብ ዝሓለፈ ቀረባ ዓመታት ክብ ከም ዝበለ ክፍለጥ ተኻኢሉ ኣሎ። ደቡብ፣ ማእከላይን ሰሜንን ኣሜሪካ፣ ኤውሮጳ፣ ገለ ክፋል ኤስያን ኣፍሪቃን በቲ ሓደገኛ ተርእዮ ብኸቢድ ካብ ዝተጠቕዐ ከባቢታት ዓለምና ምዃኑ ተገሊጹ። ፍርያት ዕጸ ፋርስ ንምግታእ ዝውሰድ ዘሎ ስጉምቲ ምዕሩይ ስለ ዘይኮነ፣ እቲ ተርእዮ መሊሱ ክውስኽ ከም ዝኽእል ይእመት። ቁጠባ ስሪላንካ ኣብ 2022 ብኣስታት 8 ሚእታዊት ከም ዘንቆልቆለ፣ እዚ ድማ ኣብ ውሽጢ 75 ዓመታት ዝኸፍአ ምዃኑ ጸብጻባት ኣመልኪቶም። ጃምላ ሃገራዊ ኣእቶት እታ ደሴታዊት ሃገር ብልዕሊ 12 ሚእታዊት ከም ዝጎደለ ወግዓዊ ሰነዳት መንግስቲ ስሪላንካ ኣፍሊጡ። ብሰንኪ ቁጠባዊ ተርእዮ ኣብታ ሃገር ከቢድ ማሕበረ ቁጠባዊ ቅልውላው ተፈጢሩ ከም ዘሎ ይሕበር። ክሊማዊ ምምዝባል፣ ኮሮና ቫይረስን ኲናት ዩክሬንን ገለ ካብቶም ጠንቅታት ምዃኖም ዝገልጹ ክኢላታት ቁጠባ፣ እቲ ጸገም ኣብ ሓጺር እዋን ዝፍወስ ከም ዘይመስል ኣሚቶም ኣለዉ። ዓንዲ ሕቖ ቁጠባ ስሪላንካ ዝኾኑ ጽላታት ሕርሻ፣ ኢንዱስትሪታትን ቱሪዝምን ብኸቢድ ከም ዝተሃስዩ ተገሊጹ። በዚ ድማ ቁጠባ እታ ሃገር ኣብዚ ዓመት እዚ እውን ከንቆልቁል ከም ዝኽእል ብኣግኡ ይእመት ኣሎ። ቁጠባ ዓለም ኣብ 2023 ናብ ደረጃ ዝሕታለ ክወርድ ተኽእሎታት ከም ዘሎ ኣህጉራዊ ማዕከን ገንዘብ ግምታቱ ክህብ ጸኒሑ እዩ። ኣብ ሰሜናዊ ፔሩ ብርቱዕ ዝናብ ዝዓብለሎ ኩነታት ኣየር ብዘስዓቦ ሓደጋታት ዕልቕልቕ ሰብኣዊ፣ ንዋታውን ኣከባብያውን ዕንወት ከም ዝወረደ ተቓሊሑ። ነቲ ዕንወት ንምግታእ ቅልጡፍ ስጉምቲ ክውሰድ ዝጸውዐ መንግስቲ ፔሩ፣ ብኸቢድ ብኣሉታ ኣብ ዝተጸልወ 400 ኣውራጃታት ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣብ ፔሩ ንኣዋርሕ ብዝቐጸለ ብርቱዕ ዝናብ ዝዓብለሎ ወቕቲ ክራማት፣ ሓያሎ ኣባይቲ፣ ትሕተ ቅርጺ መጓዓዝያን ካልእን ክዓኑ እንከሎ፣ ብውሕዱ 58 ሰባት ከም ዝሞቱ ጸብጻባት የነጽሩ። እቲ ባህርያዊ ሓደጋ ምስ ተፈጢሩ ዘሎ ፖለቲካዊ ፍልልይ ዝመንቀሊኡ ህዝባዊ ናዕቢ ተደሚሩ፣ ኣብ ልዕሊ መንግስቲ ጸቕጢ ፈጢሩ ከም ዘሎ ይሕበር። ኣብ ዞባ ኒው ሳውዝ ዌልስ ኣውስትራልያ ሚልዮናት ዓሳታት ሞይቶም ብምርካቦም ከቢድ ከባብያዊ ስክፍታ ተፈጢሩ። እቲ ናይ ትማሊ 17 መጋቢት ክስተት ኣብ ፈለግ ዳርሊንግ ባካ ብዘጋጠመ ጸፍዒ ሙቐት ዝሰዓበ ምዃኑ እዮም ሰብ መዚ ሲቪላዊ ድሕነት ገሊጾም ዘለዉ። ኣብቲ ዞባ ተኸሲቱ ዘሎ ልዑል መጠን ሙቐት ኣብቲ ብሓደጋታት ዕልቕልቕ ብኣሉታ ተጸልዩ ዝጸንሐ ዞባ ተወሳኺ ሽግር ኣስዒቡ ከም ዘሎ ማዕከናት ዜና ኣቃሊሐን። ኣብ ገለ ከባቢታት ዞባ ልዕሊ 40 ዲግሪ ሴንቲግሬድ ሙቐት ከም ዝተመዝገበ እዮም ጸብጻባት ሜቴሮሎጂ ዝሕብሩ። ዞባ ኒው ሳውዝ ዌልስ ንባህርያዊ ሓደጋታት ብዝለዓለ መጠን ዝተቓልዐ ክፋል ኣውስትራልያ ምዃኑ ይግለጽ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክንደግም። ኣብ ወጻኢ ናብ ዝነብሩ ዜጋታት ዝቐንዐ ኣብ ዝተፈላለየ መዳያት ሕጊ ዘተኮረ ሰሚናር ብማንዛ ተኻይዱ። ጨንፈር ትምህርቲ ዞባ ማእከል ውጽኢት ትምህርቲ ዝግምግም ርክብ ኣካይዱ። ኣብ ገልዓሎ ዝናብ ኣብ ጥሪትን ሃብቲ ገረብን ከቢድ ጉድኣት ኣውሪዱ። ፕሬዚደንት ቻይና ናብ ሩስያ ዑደት ከካይድ ምዃኑ ሚኒስትሪታት ጉዳያት ወጻኢ ክልቲኤን ሃገራት ሓቢሮም። ፖላንድ ፍርያት ኣሜሪካ ዝኾነ ጸረ ሚሳይል ቴክኖሎጂ ሂማርስ ኣብ ወሰናስን ሩስያ ከም እትተክል ኣፍሊጣ። ፍርያት ዕጸ ፋርስ ኣብ ዝሓለፈ ሰለስተ ዓመታት ብደረጃ ዓለም ብዝለዓለ መልክዑ ከም ዝወሰኸ ተገሊጹ። ንሕጂ ዝተዳለወ ዜና በዚ ተፈጺሙ። ምስ ዝተረፉ መደባት ኤሪ ቲቪ ክንገድፈኩም። ደሓን።